أب نوزب حجاز أب لعلي 3 هكتار مرمرن فتنن استجبرلو مرز أزرقتي مشلان بلتوجن عقاب وسيد كم الترخبو تجليسهم حالافي حرشة مرمر نقطة كتم حجاز أتو صلاح الدين إسماعيل لابزها بحبرتهم لو معمت زناب دحيرو كوان تجمرة سالاتي ككاد زنحة ماين حمد نايمعك أب نتفتات تبزبلت كتعك أب سلز قالت تستزر مرز أزرقتي أب صبغ درجة كم زركب أبريهم بزي كازي أب دعروتاين زون 4 كتم حجازن أب لعلي 4 هكتار استجبرة فتنن مرمرنون صبغ مكتالنا تجبرلو أب دحن درجة 5 ركب حبيرهم أب كوليج حرشة حمل مالون ماستريت ديجري مصنعتي أزرقتي زكايت زلو من إسي مبرهق تسفازجي تي أزرقتي وتسيتا وخوينو كم زلو بمتكاس حرستوت مسكيلات حرشة نتميايتو أمامهم كالسلاسلو تلابيوم أب حرشة ومرمر نقطة حجاز كيلاتات مكل خال بغلن معقاب ماين حمد اندمام أب تمرمراتن فتنن عقن ترس أحياي مسمريتن زرعتن مصنعتي كم التخايدل بمتكاس حرستوت مكيار زرعي مززوترون دقعي مزتقامون كابنوش تمريت بركوت مهرتي كحفسو كم زقولو أنا تيرام بزي كازي كاب هندي زمته كاب 55 كساب 65 معلتات زاكل زرعي عين عتر تفتينو صبغ وصيت كم الترخبو تفليتم حرشة مرمر نقطة حجاز أبكل تشحن كلتاني أبكل تشحيو سرح جميرهم تكال درجات إرترا بقعات استراجت ناي دقدي ملوات نغلو كم سعر قريتهم نحفشة ونطفتات أحدوا ملكيتا غايزتينيا أزيب برهان زدالو تسبساب غرمسكال غرزجير تكال درجات إرترا عتقوا بالزلة زمنا ومسارحتات بقعاتو استرجاجتن رتعاونتو استحلون ناي نقد ملوات كهلو أبرتي يسرح كم زلة قريتهم أبتي تكال حلفة أحدو عقن إنسبكتر هاي المدهاني مسئرنا أبزكايدك على محتت أبستفعل المديات بزي عقن السلاسل نطفتات كم زي اللي بمقلاس أتي أحدو أقلوت هزبن زوعلو دروقاتن فساست النقرات كم زو قصاصرن كم زمرمرن أبريهو أتي نكايدو ناي بوطات معكان ناي فساستي زيتي ناي مكاين معكن متروتات معكن ميزانات معكن إذا عقن زي أب حقاوي نتفتات نستوافرو والكسبات انتكالات نطرح يزكايد عام ميزانات مثل هذا ماني كاوص هاجر ميزانات يعطوا كاب دبي يعطوا كاب تشاينا يعطوا زغنا ميزانات أب عدناون ميزانات يسرها نأخلي ميزانات بالحكي أبى اسمرها يسرها إذا الميزانات يعطين بتوكل لي زواج العزمزنا زلوا يمر مراين كم سوى القوم موكسي كيلوات لنا بيت موكسي كيلوات غيرنا نتن ميزانات نغيران امبر بشم كاب تشاينا مسيا ويدما كاب دوا مسيا كاب سعوديا مسيا إلنا أواجد بس ولا ينفع دلانينا قدام أنا قصرت سيرتيفيكيت بلا كلا أنا قرد ما بتكال درجاتات من مراس حالة هايكونت كنت مرمري سلوا سلزة أو مسيهم مرمروا نقولهم عم شيء مرمروا تيجوا بوخ فيلتهم كفيلهم سيرتيفيكيت وسط سيرتيفيكيت بسيرهم أو أبنس عمل ما حزام ماموس ناقل تشن عصيش ومنتن مالتي بقى ما درجة حل حجزي أمانجو حزبن أمانجو نقادون زلوا ناي نقدم اللوات رتعو خونا له مالتي كالبريشن مالت معيار أبوطات ناي ندادن صري ماين زكايد مرقاقة بقعات مخانز تغسين سفكتر حيلة اتيك اند اعلامو حقاونا تلك عنتن عاقن بمرقاقات ورقة مسكر نمهاب كم زخونا بمحبار اتعمام بمسرت طلب منقستاويانن زي منقستاويانن تكالات مقول صار كم زكايد حبيرو نداد معدلي عامتنا مرمرو اجان قوات تصرخ لنا نحنا مفتش لنا موكسي مساحيتات لنا يتموكس مساريتات يزنا خدنا بوتا نعقنا مسعقنا يا زاب بومبازيا وي تغدلالا وي زيادات تبالا كتتخاخل الله إلنا ميكانيك نحبره ميكانيك ناي توتالي خلنا تامويل مسانا سلازقيد نسو يتخاخلا مس تخاخلها اني ماركلو تي ستيكرز بال نلصفلا مسرح معيار ننويح غزيه اباصعي كايت كم زنبره انت خناجن بسنكي كونتات كليمان قوامنت نايت بوتان اتي مسارحتات مسغزيه كبلع بمجمارو اتي مسرح تقاريصو كم زنبره بمبراه بمتحبار منغست ايرتران كوباناتات نداد تام اويلن توتالن بستغبره نايل على 1 مليون دولار وصاي ابز حجه تدكنل زول بوتا داغماي كنطف كم جمر حبيرو كرماجي اباص بزكايد نيرو دحر غزي كن تمعير بوتا تمايناي باصل ጨው ስለዝበስሖ ጨው ስለዘለዎ نتحصون كله بلعوه تقداديدو
ሰወሰን ዓመታት ዛዕባን ዝኸይት ኻይደ ጸኒሑ ብድሕሪ ግዜ ግን እተን ቦታት ምርመራ ኣለወን ክዕቀና ኣለወን ኢልና ስለንኣምን ክኸውን ከዓ ስለ ዘለዎ ምክንያቱ ከምኡ ትሕር ዘይኮይኑ ጉድለት ክመፅኡ ስርቂ ክመፅኡ ስለ ዝሕቀናን ሰርቲፊኬት ክሕዛን ኣለወን ተባሂሉ ብትካልና ስለ ዝተወሰነ ብመሻርክትና እውን ከምኡ ዓይነት ውሳኔ ስለ ዝወሰኑ እዚ መዕቀን ቦታ ክስራሕ ኢሉ በዘይ ካዚ ሃንደበታዊ ቁፅፅር ኣብ 3 ወይ 6 ኣዋርሕ ከም ዝካየዱ ዝጠቐሰ ኢንስፔክተር ሃይለ ምዕያር ናይ ነዳድ ቦታት ብምትሕብባር ምስ ሃገራዊ ኮርፖሬሽን ነዳዲ ኩባንያታት ነዳዲ ታም ኦይልን ቶታልን ከምኡውን ናይ መጓዓዝያ ትካላት ከም ዝካየድ ገሊፆም ትካል ደረጃታት ኤርትራ ዓመታዊ ኣብ ድርቋትን ፈሰስትን መዕየርታት ከም ሜትሮ ሊትሮ ኪሎግራም ጻዕቂ ሙቐትን ካልእን መርመራታትን ቁፅፅርን የካይድ ንተማሃሮ ቤት ትምህርቲ ዋርሳይ ካሎ ሳዋ ንናይ ካልኣይ ደረጃ መልቀቕ ፈተና ክገብሮ ብዛዕባ ዘሎ ምድለዋትን ምቅራባትን ሰሚናር ተኻይዱ ወኪል ኤሪና ሙሴ ኪዳነ ንዘለኣኾ ጸብጻብ ሸዊት ገብረ ብርሃን ከተቕርቡ ተማሃሮ ንናይ ካልኣይ ደረጃ መልቀቕ ፈተና ምድለዋቶም በኣጋ ኸጻፍፉን ስነኣምራዊ ምቅራባቶም ከዕብዩን ኣብ ኮሚሽን ላዕለዎት ትካላት ትምህርቲ ዳይሬክተር ማእከል ፈተናን ምዘናን ዶክተር ብስራት ገብሩ ፀዊዓ ب14-15 ጥቅምትን ተማሃሮ ቤት ትምህርቲ ዋርሳይ ካሎ ሰዋ ኣብ ዝገበረቶ ሴሚናር ዕላማ ኸፈሊጥካ ንምስማሩ ዝኣክል ምድለዋት ምግባር ካብ ቀንዲ ረቋሒታት ዓወት ምዃኖም ዝተቐሰ ዶክተር ብስራት ንኣገባብ ኣሰራርሓን ቅጥዕታት ኣማዳድባ ዝሓለፉ ተማሃሮም ብዝርዝር ኣሪባ ኣብቲ ሬጅስተር ክትገብሩ ከለኹም ሬጅስተር ትገብሩዎን ዓውደ ትምህርቲ ክትመርፁ ትኽእሉ ኣለኩም ማለት እዩ ሬጅስትሬሽን ን5 ሳብጀክት ናይ ግድን ይኸውን ማለት እዩ ካብኡ ንላዕሊ ግን ክትወስዱ ከዓ ትኽእሉ ኢኹም ማለት እዩ መብዛሕትኡ ሰብ ሕጂ ኣብ ጀነራል ኖውሌጅ ይውስኽ ኣብ ገሊኡ ኣግሪካልቸር ዝውስኹ ኣለዉ ሶሻል ሳይንስ ጀነራል ሳይንስ ትውስኹ ኩሉ ሻዕ ዝያዳ ሳብጀክት ምውሳድ ይጠቕመኩም እዩ ምክንያቱ ኣብቲ GPA ካልኩሌትድ ክኸውን ከሎ እንግሊሽ and math ኮምፐልሰሪ ኮይነን ሰለስተ ቤስት ሳብጀክት ዝሓሸ ዝወሰድካ ኣለና ነጥቢ ስለዝኾነ እቲ ዝያዳ ፈተና ምውሳድ ዝያዳ ቁፅሪ ፈተና ምውሳድ ኣብኡ ክሕግዘኩም ይኽእል ማለት እዩ ብደረጃ ዲግሪን ዲፕሎማን ዘምህራ 8 ትካላት ላዕለዎት ትምህርቲ ከም ዘለዋ ክልተ ካብኣተን ድማ ብደረጃ ማስተርስ ከምህራ ጀሚረን ምህላውን ብምብራሕ ድማ ተማሃሮ ናብዘን ትካላት ትምህርቲ ብምጥንባር ሕልምታቶም ከክህዱ ኣበርቲዖም ክሰርሑ ተላብያ ናይ ካልኣይ ደረጃ መልቀቕ ፈተና ካብ ዓመት ናብ ዓመት መልክዑ እምበር ትሕዝትኡ ከም ዘይቀየርን ካብቲ ዝተማሃርዎ ዓውድታት ከም ዘይርሐቕን ዝገለጸ ዶክተር ብስራት ኣብ ቤት ትምህርቲ ዋርሳይ ካሎ ዝወሃብ ቅድመ ፈተና መፈተሻ ዓቕምን ድልውነትን ተማሃሮ ስለዝኾነ ተማሃሮ ደረጃኦም ንኽግምግሙ ዓብ ተራ ከም ዘለዎ ኣብሪሃ ምክትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል በወገኑ ኣብ ሳዋ ዝወሃብ ናይ ካልኣይ ደረጃ ትምህርቲ ተማሃሮ ብሩህ ራእዮም ዝጭብጥሉ ምዃኑ ብምእማን ንዘለዎም ጥጡሕ ባይታ ክጥቀምሉ መኺሩ ተማሃሮ በወገኖም ንኣገባብ ፈታትና ኣብ ላዕለዎት ትካላት ትምህርቲ ዝካየድ ናይ ምምዳብ መስርሕን ከማልእዎ ዘለዎም ቅጥዕታትን ዝኣመሰሉ ሕቶታት ኣቕሪቦምን ምላሽ ረኺቦምሉን ኣብ ንኡስ ዞባታት ኣስመራ ኣብዚ ዓመት እዚ ልዕሊ 160,000 ፈልስታት ናይ ግርማ ኣትክልትን ዓበይቲ ኣግራብን ተዓዲሎም ናዝሬት በይን ኣካየድቲ ጨንፈር ሚኒስትሪ ሕርሻ ኣዘራሪባ ዘዳለወቶ ዜናዊ ጸብጻብ ፍርቱና ዓንዶም ጨንፈር ሚኒስትሪ ሕርሻ ንኡስ ዞባ ኣስመራ ኣብ ዝሓለፈ 9 ኣዋርሕ ናይ 2017 ልዕሊ 160,000 ፈልስታት ኣፍሊሱ ከም ዝዓደለ ገሊጹ ስጋብ 200,000 ፈልሲ ክነፍልስ ንኽእል ኢና ለብዘበን ዓመት 166,492 ፈልሲ ኣፍሊስና ካብኡ ከባቢ 63,000 ዝኸውን ከዓ ካብ ካልእ ሓገዝ ፈልስታት ኣምፂና ለዚ ዳርጋ መብዛሕቱ ተዓዲል እዩ 100,200 ከባቢ ልዕሊኡ ንኸውን እዞም ናይ ከተማ ምግራብ ኣካይድና ኣለና ብመገዲ ኣሃዱ ኣትክልትን ፅሬትን ዞባ ማእከል ማለት እዩ ካባናዮም ፈልሲ ዝወስዱ ስለዚ ከምዚ ታቲሉ ሕጂ እውን ኣብዚ ሰዓት እዚ ከባቢ 85,014 ፈልሲ ተረፍ ኣለና ሓላፍቲ ጨንፈር ኣቶ ሚካኤል አብርሃም ኔሪን ኣብ ዝሃቡ ሓበሬታ በጨንፈር ዝመሓደር መደበር ፈልሲ ንግርማ ከተማ ዝኾኑ ዝተፈላለዩ ኣትክልትን ንቓላጥ ቦታታት ዝሽፍኑ ዓበይቲ ኣግራብ ከም ዘፍልስን ንዝተፈላለዩ ከባቢታት ሃገር ከም ዘከፋፍልን ኣብሪሁ ነርጋ ካብ ኤርትራ ሙሉእ ሰብ ዝመፀና ተበልናስ ምግናን ኣይኮነን ለዚ ታ መደበር ፈልሲ ዓመት ሙሉእ ከዓ ተገልግል
بمنصرون ماي ስለዘለና ካለ አውሽተ ከተማ አስመራ ስለዘለና ከተማ ምግራብ ዝኮነውን ብዙሕ ፈልስታት ነፍልሲና ናልባት ደንካሊያ መጽየምና ይፈልጥን ያው ዞባ ዶባው ቀይ ባህሪ መጽየምና ይፈልጥን ካለ ግን ካሙሊ ኤርትራዩ ተጠቃማይ ድመጽና ኣብቲ መደበር ዝፈለሰ አትክልቲ ኣብ መንግስታውያንን ዘይመንግስታውያንን ትካላት ከምኡውን ኣብ ኣብያተ ትምህርትን ኣብያተ ጸሎትን ከም እተተኽለ ዝጠቐሰ ኣቶ ሚካኤል ኣባላት መደበር ኣብ ዓመት 2 ግዜ ናብቲ ቦታ ብምኻድ ምክትታል ከም ዝገብሩሉ ሓቢሩ ኣብዝን ኡዘባና ፈልሲ ድወስድ ደበለሰብ ብፍላይ ዚ ካሚትን ለዓልን ተዳእ ኮይኑ ቀጻሊ ምክትታል ንገብረሉ ኢና ምክትታል ስለንገብረሎም ተም ሰባት ካተገዲሶም ከጽድቁኻ ይግደድ እዮም ገለ ሓደጋታት ከም ዝናይ ጥሪዶ ናይ ካልዶ ኩሉ ባህርያዊ እንተዘይ ኮይኑ ግን ብተማሃሮ ዝግረብ ብኮም ዝግረብ ብመንግስታውያን ዘይመንግስታውያን ትካላት ዝግረብ ብዝተፈላለዩ አካላት ሓይልታት ምክልኻል ባዕሎምን ክንግርብ ኢና ኢሎም መጽና እዮም ንሕና ዝግባእ መልሲ ኸን ህቦም ኢና ዝተኸልወን ስለዝከናኸንወን ብዝያዳ ንሶም ናይ ባሕቂ ዕቱባትን ክምስገኑ ዝግቦም እዩ ከማን በዘጋጣሚ ክምስግኖም ለዚ ዞም በሓይልታት ምክልኻል ብፍላይ ዝግበር ምግራብ ናይ ባሕቂ ፍውት እዩ ስለዚ ንከታተሎ ኢና እቲ መደበር ቀረብ ፈልስታት ንምዕባይ ኣበርቲዑ ከም ዝሰርሕ ዝገለጸ ኣብ ጨንፈር ተቆጻጻሪ ኣቶ ክፍላይ ደበሳይ ዝትከል ፈልስታት ግቡእ ክንክን ክግበረሉ ተላቢዩ መንእስያት አባላት ማሕበረኮም ኤርትራ ነበርቲ እስራኤል ንስድራ ስዋት ዝውዕል $30,240 ወፍዮም እቶም ነዚ ወፍያ ዝገበሩ 42 መንእስያት ምንባይን ምሕብሓብን ስድራ ስዋት ናይ ኩሉ ኤርትራዊ ሓላፍነት ምዃኑ ብምግንዛብ ነፍሲ ወከፎም $720 ከም ዝወፈዩ ካብ ኤምባሲ ኤርትራ ኣብ እስራኤል ዝበፅሓና ሓበሬታ ኣረዲዩ ምዚ ናይ ሕጂ ደሚርካ ኣብ ዝሓለፈ 3 ኣዋርሕ 120 መንእስያት አባላት ማሕበረኮም ኤርትራውያን ናብ እስራኤል ንመናበይ 120 ስድራ ስዋት $86,400 ከም ዘበርከቱ እቲ ዝበፅሓና ሓበሬታ የመልክት كتكاتلو صنحكم زينات وشتا هاجرين يرو كبرات تعذبتنا سعيبون زقرب أهجراو زينات مكتالكم دقي معدم سنصنح بعصر شعات تقمتي أبدوبا وشنخ أفغانستان بزتغير متقعت بومبن فوكيس بريتن لعلي 5 كم التقاتلو مع كانت زينة أكاليحن بزي أبا وراجاتات باكيتان غانزن استفتسمه نابالات بوليس علامة زقبرز توها هذا متقعتات بوحدو كل تميتي كالوت قوسيلهم بمهلاهم قصر موتات كبكبل كم زغل سب مزح حكمنا تهاجر أميتهم نايت متقعت حلافنت زوسدا عطو جله طالبان زكايد زلو متقعتات سراويت بعدي تقليلو كاب افغانستان كساب زوت كم زقصلو افليطلهم ابتا هاجر زكايد متقعتات ان حيلي مت كم زلو زملكتو صبصابات حيلታት ጸጥታ هاجر ب16 ጥቅምቲ ኣብ ከተማ ካቡል ክካየድ ዝተወጠነ ሽበራው መጥቃዕቲ ከም ዘሸሉ ይረዱም ኣብ ልዕሊ ሰሜን ኮርያ ወተሃደራዊ ስጉምቲ ክትወስድ ከም እትኽእል ክትገልጽ ጸንሐት ኣሜሪካ ምስቲ ሃገር ቀጥታዊ ዝርብ ከተካይድ ከም እትደሊ ሓቢራ ብ17 ጥቅምቲ ብዛዕባ ቅልላው ሓውሲ ደሴት ኮርያ ምስ ሰበስልጣን ጃፓን ዘተ ምክትል ሚኒስተር ጉዳያት ወፃኢ ኣሜሪካ ጆን ሱሊቫን ጉዳይ ሰሜን ኮርያ ብልዝብ ጥራይ ክፍታሕ ከም ዝኽእል ብምጥቃስ ሃገሩ ቀጥታዊ ዘተ ከም ዘይትነጽጎ ኣረዲዩ ዝኸምዚሉም ኮሎ እዚ ዲፕሎማሲያዊ መዳይ እንተ ዘይተዓዊቱ ንሰሜን ኮርያ ጥራይ ዘይኮነን ኣሜሪካን መሻርክታን ከቢድ ወተሃደራውን ቁጠባውን ክሳራ ከስዕብ ከም ዝኽእል እቲ ኣሜሪካዊ በዓል ስልጣን ኣጠንቂቖም ጸሓፊ ጉዳያት ወፃኢ ኣሜሪካ ሬክስ ቴለርሰን ቅልላው ሓውሲ ሰሜን ኮርያ ብሰላማዊ መንገዲ ጥራይ ክፍታሕ ከም ዝኽእል ኣብ ዝሓለፈ ቅንያት ምግላጹ ይዝከር ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ሰሜን ኮርያ ወተሃደራዊ ስጉምቲ ክወስድ ከም ዝኽእል ድሕሪ ምሕባሩ ካብ ሓያሎ ወገናት ተሪር ተቃውሞ ከም ዝገጠሞ ዝፍለጥ እዩ ቻይና ሩስያን ካልኦት ሓያሎት ሃገራትን ኣብ ልዕሊ ሃገር ክውሰድ ዝኽእል ወተሃደራዊ ስጉምቲ ነቲ ኩነታት መሊሱ ዝሓላለኽ ምዃኑ ከጠንቅቓ ምጽንሐን ይግለጽ ቀዳማይ ሚኒስተር እስራኤል ቤንያሚን ኔታንያሁ ሰራዊት መንግስት ሶሪያ ንነፈርቲ ኩናት እስራኤል ንምውቃዕ ፈቲኑ ክብል ድሕሪ ምኽሳስ ሓይሊ ኣየር እስራኤል ንዘካይዶ መጥቃዕታት ከም ዘየቋርጾ ብ16 ጥቅምቲ ኣፍሊጡ ቀዳማይ ሚኒስተር ኔታንያሁ ነዚ መግለጺ ዝሃበ ኣብ ክልል ኣየር ሊባኖስ ናይ ስለላን ኮለላን በረራ ኣብ ልዕሊ ዘካይዳ ዝነበራ ነፈርቲ እስራኤል ብሰራዊት ሶሪያ ናይ ጸረ ነፈርቲ መጥቃዕቲ ከም እተኻየደ ድሕሪ ዝተጋውሐ ዜና እዩ
ሓይሊ ኣየር እስራኤል ብወገኑ ኣብ ዘውፅኦ መግለፂ ነፈርቱ ዕላማ ብልዕሊ ዝገበረ ኣስታት 50 ኪሎ ሜትር ምብራቕ ካብ ከተማ ደማስቆ ዝተደኮነ ኣሃዱ ፀረ ኣየር ሶርያ መጥቃዕቲ ከም ዝፈጸመ ኣፍሊጡም መንግስቲ ሶርያ እስራኤል ንኽሊ ኣየሩ ብምጥሓስ ተካይዶን ዘላ መጥቃዕታት ከቢድ ዝበሎ መልሰ ግብሪ ክህበሉ ምዃኑ ከጠንቅቕ ጸኒሑ ሊባኖስ ብወገና ሓይሊ ኣየር እስራኤል ንኽሊ ኣየራ ብምጥሓስ ኣብ ልዕሊ ሶርያ ዘካይዶ መጥቃዕታት ንልኡላውነታ ዝጥሕስን ንጸጥታ ኣብ ሓደጋ ዘውድቕን ምዃኑ ናብ ባይቶ ጸጥታ ሕብረት ሃገራት ኣብ ዝቐረቦ ክሲ ምግላጹ ይዝከር እዚ ከምዚ ኢሉ እንከሎ ሚኒስተር ምክልኻል ሩስያ ሰርጌይ ሸይጉ ንህልው ጸጥታዊ ኩነታት ዞባ ማእከላይ ምብራቕ ብሓፈሻ ነቲ ሻርሻይ ዓመቱ ኣቑፂሩ ዘሎ ግጭት ሶርያ ድማ ብፍላይ ኣመልኪቱ ንምዝታይ ብ16 ጥቅምቲ ኣብ እስራኤል ወግዓዊ ምብጻሕ ከም ዝፈጸመ ተፈሊጡ ሚኒስተር ሰርጌይ ሸይጉ ምስ እስራኤላዊ መዘንኡ አቪግዶር ሊበርማን ተራኺቡ ኣብ ዘተየሉ ግጭት ሶርያ ኣብ ምብቅዑ ምዃኑ ብምንጻር ኣዝዩ ህጹጽ ኣድህቦ ዘድልዮ ጉዳይ ከም ዘለው ግን ሓቢሩ እስራኤል ሓንቲ ካብተን መንግስቲ ባሻር አልአሳድ ካብ ስልጣን ክእለ ከም ዘለው ዝጉስጉሳን አንጻር ሰራዊት መንግስቲ ሶርያ መጥቃዕታት ዘካይዳ ሃገራት ብምዃና ምስታብ ጎንቲ ሰራዊት ተሰሊፋ ትርከብ ሩስያ ኣብ ቀጥታዊ ምትፍናን ከም ትርከብ ዝፍለጥ እዩ نلومي 17 ጥቅምቲ ምሸት ዝተዳለወ ዜናዊ መሰናዶ ኣብ ተዛዚሙሎ ዝቕጽል ፈኖ ኤሪቲቪ ክትከታተሉ ንዕድም ብሩኽ ምሸት